بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. እንሆ እምበኣር ኣስተምህሮና ናይ كتاب التوحيد الذي هو حق الله على العبيد ዝብል ክታብ ኣብኡ ኢና ንርኢ ዘለና። ኣብቲ ዝሓለፈ መጨረሻ ዝወሰድናዮ ብዛዕባ ኣብ ሱረት ዩሱፍ ደላ መበል 108 ኣያ፣ الله عز وجل ንረሱል عليه الصلاة والسلام መንገዶም እንታይ ምዃኑ ንኸብርሁ ከም ዝበል ተባሂሎም፣ قل هذه سبيلي፣ يا محمد عليه الصلاة والسلام፣ ከምዚ በል ኢኻ፣ هذه سبيلي፣ ናተይ መንገደይ ከምዚ እዩ፣ طريقي፣ እቲ ናተይ መንገዲ ዝጓዓዘሉ እዚ እዩ በሎም ኢኻ። أدعو إلى الله፣ ናብ ረቢ እየ ድጽውዕ፣ إلى توحيد الله። ኣላህ سبحانه وتعالى ኣብ ዒባዳ ክትገብሩ ከለኹም ንብሕቱ ጥራሕ ንኣላህ ዒባዳ ግበሩ። ክትልምኑ ተኾይንኩም ንኣላህ፣ ክትሕገዙ ተኾይንኩም ብኣላህ፣ ክትውከሉ ተኾይንኩም ናብ ኣላህ፣ ኩሉ ዒባዳ ንረቢ ጥራሕ ግበሩ ንኽብል እዚ እየ ተላኢኸ። أدعو إلى الله፣ ኣነ ናብ ነፍሰይ ዝጽውዖ ነገር የብለይን። እዚ እውን ብሓደ ወገን እንታይ የረድኣና? ናብ ረቢ ድጽውዕ ዳዕዋ ዝገብር ሰብ ክጥንቀቕ ኣለዎ። ናይ ነፍሱ ስምዒት ክፍለጥ ወይ ክረኣይ ወይ ክስምዓሉ እንተ ደኣ ደልዩ ሓደገኛ እዩ። እዚ ኸጠር እዩ፣ ስራሕካ እውን ኩሉ የበላሽወልካ እዩ። إخلاص لوجه الله ኢልካ ክትገብር ኣለካ ማለት እዩ። أدعو إلى الله፣ ናብ ረቢ እየ ዝጽውዕ። أدعو إلى الله على بصيرة። ካብቲ መለለዪ ድማኒ እንታይ ኣሎ? ዳዕዋ ዝገብር ሰብ على بصيرة ክኸውን ኣሎ፣ على علم፣ ብፍልጠት ማለት እዩ። ስለዚ ናብ ረቢ سبحانه وتعالى ናብ ተውሒድ ይኹን ወይ ናብ ሸርዒ ናይ ረቢ እዚ ሓላል እዩ፣ እዚ ሓራም እዩ ክብል ተኾይኑ፣ بصيرة ዕልሚ ክህልዎ ኣለዎ፣ علم الكتاب والسنة። ከምኡ ድማኒ መንገዲ ናይ ረሱል እዚ ኮይኑ፣ أنا ومن اتبعني ኢሎም፣ ኣነን ተኸተልተይን ሰዓብተይን እዚ እዩ እቲ መንገድና፣ ندعو إلى الله። ኣስላማይ ከኣ እዚ እዩ ክኸውን ዘለዎ መንገዱ ማለት እዩ። ኩላ ግዜ እቲ ዝዓበየ ጉዳይ ዳዕዋ ክገብረሉ ዘሎ ኣብ ተውሒድ እዩ። ተውሒድ ኩላ ግዜ ደጋጊምካ ደጋጊምካ ክፍለጥ ዘለዎን ክንመሃሮ ዘለናን እዩ። وسبحان الله وما أنا من المشركين። ኣላህ سبحانه وتعالى ካብ ጉድለታት ነጻ ዝኾነ ጉድለት ዘይብሉ እዩ ጎይታና። سبحان፣ سبحان ክትብል እንከለኻ፣ سبحان الله ክትብል ከለኻ፣ منزه عن النقائص ማለት እዩ። ኣላህ سبحانه وتعالى ካብ ጉድለታት ንጹህ ዝኾነ እዩ፣ ጉድለት የብሉን الله سبحانه وتعالى። وأعظمها፣ እቲ ዝዓበየ ድማኒ ካብ ሽርኪ። رب العالمين ሸሪክ የብሉን። ሰማያት ክፈጥር ከሎ፣ መሬት ክፈጥር ከሎ ንብሕቱ ባዕሉ ንበይኑ እዩ ፈጢሩ። ኣብ ዒባዳ ድማኒ ንበይኑ ንኣላህ سبحانه وتعالى ጥራሕ ኢኻ ዒባዳ ክትገብረሉ ዘለካ። وسبحان الله وما أنا من المشركين። هذه براءة من الرسول من المشركين። ከምኡ ድማኒ ካብቶም ሽርኪ ዝገብሩ፣ ኣብ መንገዲ ሽርኪ ዘለዉ፣ ካብኣቶም ኣነ በሪእ እየ በል ኢኻ። ልቑቕ እየ፣ ምስኣቶም ኣይኮንኩን፣ ካብኣቶም ዝረሓቕኩ እየ። እዚ መንገዲ እዚ ድማ መንገዲ ናይ ሰይድና ኢብራሂም እዩ። ኢብራሂም عليه السلام ካብቶም ዓበይቲ ኣንብያ፣ ኩላ ግዜ ኣብ ተውሒድ ክዝከር እንከሎ ኢብራሂም عليه السلام፣ لأنه أبو الأنبياء፣ ናይ ብሓቂ ኣብነት ዝኾኑ ኣብ ተውሒድ እዮም ነይሮም። ብሰንኪ ተውሒድ እዮም ካብ ዓዶም ተሰዲዶም ሰይድና ኢብራሂም፣ ብሰንኪ ተውሒድ እዮም ኣብ ሓዊ ክሳብ ዝድርብዎም ኮይኖም፣ ብጀካ ሓደ ኣላህ ተዘይኮይኑ ንኻሊእ ኣይጽውዕን እየ ስለ ዝበሉ ማለት እዮም። ولذلك الله عز وجل እንታይ ኢሉ? إن إبراهيم كان أمة قانتا لله حنيفا ولم يك من المشركين። ሰይድና ኢብራሂም ቀጥ ዝበሉ ኡማ ኢልዎም፣ ኣብነት እዮም። ከምኡ ድማ قانتا أي مداوما على الطاعة፣ ኣብታ ተውሒድ፣ ኣብቲ መንገዲ ናይ ረቢ ቀጻሊ ዝነበሮም እዮም። حنيفا يعني مقبلا على الله፣ ናብ ገጾም ወይ ኩነታቶም ኩሉ ናብ ረቢ ዝገበሩ እዮም ነይሮም። ولم يك من المشركين፣ ካብቶም ሙሽሪኪን እውን ኣይነበረን። إذن قل هذه سبيلي፣ እዛ መንገዲ ናተይ እዚኣ እያ፣ أدعو إلى الله على بصيرة أنا ومن اتبعني وسبحان الله وما أنا من المشركين። እዚ በራኣ ምግባር ማለት እዩ። ካብቲ ሽርክ ዝገብሩ ሰባት ንስኻ ርሑቕ ምዃንካ ከተረጋግጽ ኣለካ። ወሊሃዛ ረቡና ዓዘ ወጀል እንታይ ኢሉ? ቀድ ካነት ለኩም እስወቱን ሓሰነቱን ፊ ኢብራሂማ ወለዚነ መዓሁ ኢዝ ቃሉ ሊቀውሚሂም ኢና ቡረኣኡ ሚንኩም ወሚማ ተዕቡዱን። ሰይድና ኢብራሂም ምስ ሰዓብቶም ንሕና ነቲ ዒባዳ ትገብርሉ ዘለኹም ንረቢ ገዲፍኩም ካብኡ በሪኢን ኢና ኢሎም። ሚንኩም ወሚማ ተዕቡዱን፣ ካባኻትኩም በሪኢና፣ ካብቲ ዒባዳ ትገብርዎ እውን በሪኢን ኢና፣ ርሑቓት ኢና በሉ ኢኹም። ወሚማ ተዕቡዱነ ሚን ዱኒላሂ ከፈርና ቢኩም ወበዳ በይነና ወበይነኩም ልዓዳወተ ወልበግዳአ ሓታ ኣበደን ሓታ ትእሚኑ ቢላሂ ዋሕዳህ። ክሳብ ረቢ ሓደ ኣላህ ስብሓን ወተዓላ ትብሉ፣ ዋሕደሁ ላ ሸሪከ ለህ ክሳብ ትብሉ፣ ንሕና ምሳኻትኩም ርክብ የብልናን። እወ ናይ ኣዱንያ ብሓንሳብ ስለ ንነብር፣ ብሓንሳብ ኩነታትና ስለ ዝኾነ፣ ኣብ ናይ ኣዱንያ ጸገም የብልናን። ኣማ ኣብቲ ናይ ዒባዳ፣ ንስኻትኩም ዒባዳ ትገብርዎ፣ ንሕና ኣይንውዕሎን ኢና። ለኩም ዲኑኩም ወልየ ዲን። ናትና መንገዲ፣ እቲ ናይ ቅኑዕ ዝኾነ ንሱ ኣለና። ወለኩም ዲኑኩም ድማ፣ እቲ ናትኩም ድማ፣ እቲ ጥፍኣትን ሽርክን ዝኾነ ድማ ናትኩም ኣለኩም። ንሕና ላኪን ካብቲ ናታትኩም ዒባዳ፣ ካብቲ ናታትኩም ትገብርዎ ዘለኹም ሽርክ ላኪን በሪኢን ኢና፣ ርሑቓት ኢና በሉ ኢሎም ማለት እዮም ሰይድና ኢብራሂምን ከምኡ ድማ ሰዓብቶም። ፈፊ ሃዛ ደሊሉን ዓላ ኣነሁ የጅቡ ልበራኣቱ ሚነል ሙሽሪኪን፣ ካብ ሽርክ ዝገብሩ ሰባት በሪእ ክትከውን ኣለካ። ወኣና ሚን ኡሱል ዳዕወቲ ኢለላህ ኣልበራኣቱ ሚነል ሙሽሪኪን፣ ካብቲ ኣስሊ መሰረት ናይ ዲንና ሓደ እንታይ እዩ እንተ ደኣ ኢልካ፣ ካብ ሽርኪ በሪእ ምዃንካ፣ ርሑቕ ምዃንካ፣ እዚ ሽርክ እዚ መንገዲ ኣይኮነን፣ ኣነ ኣይውዕሎን እየ ኢልካ ካብኡ ርሑቕ ክትከውን እዩ ዘለካ ማለት እዩ። ኣማ ካብ ሽርኪ ንሳቶም እንታይ ይፍለጥ፣ ናታቶም ዊን ናታቶም ብዲኖም ንሕና ብዲንና ዝበሃል የለን። ንዓም ዲን ተተባሃለ ናታቶም ዲን ናይ ጥፍኣት እዩ፣ ናብ ሓዊ ጀሃነም ዝወስድ እዩ። ሲራጥ ኣልሙስተቂም ተቐጢላ ንጀና ተእቱ ሓንቲ እያ። ስለዚ በሪእ ክትከውን ኣለካ፣ ናይ መንገዲ ጥፍኣት ምዃኑ እውን ክትምስክር ኣለካ ማለት እዩ። ወሊሃዛ ረቡና ዓዘ ወጀል ኣብ ሱረት ኣልበቀራ እንታይ ኢሉ? ፈመን የክፉር ቢጣቁት ወዩእሚን ቢላህ። ሹፍ፣ ቀዳመይቲ እንታይ ኣምፅኡ? የክፉር ቢጣቁት። ንሳ እኳ እታ ላኢላሃ ኢለላህ፣ መጀመርያ ላኢላሃ ክትብል ከለኻ ንኹሉ ኢኻ ትነጽግ ዘለኻ። ኢለላህ ብድሕሪኡ ድማ ንረቢ፣ ናይታ ናይ ረቢ ስብሓን ወተዓላ ዋሕዳንያ፣ ነታ ናይ ረቢ ስብሓን ወተዓላ ዒባዳ ተረጋግጻ ማለት እዩ። ኢዘን ኣብ ሱረት በቀራ ፈመን የክፉር ቢጣቁት ኢሉ፣ በቶም ጠዋቂት ብኩሎም ዝኸሓደ፣ ወዩእሚን ቢላህ፣ ብሓደ ኣላህ ዝኣመነ፣ ፈቀድ ስተምሰከ ቢልዑርወት ልውስቃ፣ እታ ተራር ዝኾነት መንገዲ ቀጥ ኣቢላ ናብ ጀና ትወስደካ ንዓኣ ሒዝካ ኣለኻ ማለት እዩ። ኢዘን ፈላ ቡዳ ሚን ኣልበራኣቲ ሚን ኣልሙሽሪኪን፣ ካብቲ ሽርክ ዝግበር በሪእ ምዃንካ፣ ርሑቕ ምዃንካ ከተረጋግጽ ኣለካ ማለት እዩ። ኢዘን ካብዚ ኣያ እዚ፣ ኣብዛ ኣብ ሱረት ዩሱፍ ደላ መበል 108 ኣያ፣ ቁል ሃዚሂ ሰቢሊ ኣድዑ ኢለላህ ዓላ በሲራ ኣና ወመን ተባዓኒ ወማ ኣና ሚነል ሙሽሪኪን ትብል ደላ፣ ኣወለን ጠሪቀት ነቢይ ሰለላሁ ዐለይሂ ወሰለም ወጠሪቀቱ ኣትባዕሁ ዐለል ሐቂቃ ኣዳዕዋ ኢለላህ። ኣነቢ ዐለይሂ ሰላቱ ወሰላም፣ ከምኡውን ሰሓባ፣ ከምኡውን ክሳብ የውመል ቅያማ ተኸተልቲ ናይ ረሱል ዝኾኑ ዱዓት ኢለላህ፣ ናብ ረቢ ጥራሕ እዮም ዝጽውዑ፣ ካብ ሽርክ ርሓቑ እዮም ድብሉ፣ ኣብታ ናብ ተውሒድ እዮም ዝጽውዑ ማለት እዮም። ካልኣይቲ፣ ኣነ መን ለም የድዑ ኢለላህ ወሁወ የስተጢዕ ኣዳዕዋ ኢለላህ ፈኢነሁ ለም ዩሓቅቅ ኢትባዓሁ ሊረሱል። ሓደ ሰብ ኣነ ንረሱል ተኸታላይ እየ ዝብል እንተ ደኣ ኮይኑ፣ እሞ ድማኒ ንረሱል ዐለይሂ ሰላቱ ወሰላም ዝኽተል እንተ ደኣ ኮይኑ፣ ዳዕዋ ዘይገብር እንተ ደኣ ኮይኑ፣ እቲ ናትካ ኢትባዕ ናቅስ እዩ ዘሎ፣ ጉድለት ኣለዎ። እንታይ ደኣ ክትከውን ኣለካ? እታ ዝፈለጥካያ ከተፍልጥ ኣለካ። ብጽቡቕ ኣገባብ ጌርካ፣ ዓላ በሲራ ኮይንካ ብፍልጠት ዳዕዋ ክትገብር ኣለካ ማለት እዩ። ከምኡ እውን ካብቲ ኣተንቢህ ዓለል ኢኽላስ ፊ ዳዕዋ፣ ኣብ ዳዕዋ ኢኽላስ የድሊ፣ ንጽህና የድሊ፣ ሊወጅህላህ ኢልካ ዳዕዋ ክትገብር ኣለካ። ኢለላህ ክኸውን ኣለዎ፣ ናብ ረቢ ክኸውን ኣለዎ። ናይ ነፍስኻ ስምዒት ወይ ንስኻ ተፈላጥነት ክትረክብ ወይ ድማኒ ክሰምዑልካ ክርእዩልካ ተኾይኖም፣ እዚ የውመል ቅያማ ዓቢ ጠንቂ ንሓዊ ጀሃነም ዘእቱ እዩ ማለት እዩ። ረበል ዓለሚን ዝኾነ ትኹን ዒባዳ ንሱ ዝፈትዋ ብጀካ ንዕኡ ንበይኑ ተዘይኮይኑ መሻርኽቲ ክትገብረሉ የብልካን። إلى الله ክኸውን ኣለዎ ማለት እዩ። والمسألة الرابعة أن الداعي إلى الله لا بد أن يكون على بصيرة። ዳዕዋ ዝገብር ድማኒ ኣብ ፍልጠት ክኸውን ኣለዎ፣ ብፍልጠት ክጓዓዝ ኣለዎ ማለት እዩ። እዚ እዩ እቲ መንገዲ ናይ ረሱል ዓለይሂ ሰላቱ ወሰላም። ከምኡ እውን على بصيرة ኮይንካ ادع إلى سبيل ربك بالحكمة። ያዕኒ ሕክማ ደለዎ፣ ህድኣት ደለዎ፣ ከይተሃወኽካ፣ ከየንጸርጸርካ ዳዕዋ ክትገብር ኣለካ ማለት እዩ። እምበር ኩላ ግዜ ዳዕያ ኮይኑ እንተ ደኣ ኢኽላስ ዘይብሉ፣ ከምኡ እውን እስሉብ ዘይብሉ፣ ሕክማ ዘይብሉ ተኾይኑ፣ ካብቲ ጥቕምታት ዝገብሮ እቲ ጉድኣቱ እዩ ድበዝሕ ማለት እዩ። ولذلك ሓደ ኣስላማይ ኩላ ግዜ ዳዕዋ ክገብር ኣለዎ። ናብዛ ተውሒድ ብፍላይ እንብሎ ዘለና፣ እዚ ናይ ሱረት ዩሱፍ መበል 108 ኣያ ክንሪኦ ዝጸናሕናን፣ ከምኡ ድማ ኣብ ሓዲስ ሰሒሕ ሓዲስ እብኒ ዓባስ፣ أن رسول الله صلى الله عليه وسلم لما بعث معاذا إلى اليمن قال إنك تأتي قوما من أهل الكتاب። ነቢ ዓለይሂ ሰላቱ ወሰላም ንሙዓዝ እብኒ ጀበል ናብ የመን ክልእክዎ ከለዉ፣ إنك تأتي قوما من أهل الكتاب ኢሎሞ። እስኻ እምበኣረይ ሕጂ ተላኢኽካዮም ትኸይድ ዘለኻ እዞም ሰብ የመን እዚኣቶም፣ ኣህልል ኪታብ እዮም። ኣህልል ኪታብ ተባሂሎም ደለዉ፣ ሊኣኑ ኪታብ ዝወረዶም ስለ ዝኾኑ ማለት እዮም። እሞ ኣህልል ኪታብ ተኾይኖም ድማ ንዕኦም ዝግባእ ዳዕዋ ድማ ኣሎ ማለት እዩ። ኩላ ግዜ ፍልጠት ዘለዎን ፍልጠት ዘይብሉን ሓደ ኣይኮነን። ወላ እኮ ናይ ጥፍኣት ተኾነ እቲ ናታቶም፣ ከምኡ እውን ኣሳር ንቡዋ ዘለዎ ነገራት እውን ስለ ዝኽተሉ፣ ኩነታት ናታቶም ንኽፈልጥ፣ ነቢ ዓለይሂ ሰላቱ ወሰላም ናብ የመን ክልእክዎ ከለዉ፣ እዛ የመን እዚኣ ብወገን የማን ናይ ካዕባ ስለ ትርከብ፣ ብኸምኡ እያ የመን ተባሂላ። ሻም ድማኒ ብወገን ሺማል ስለ ዘሎ ድማኒ ኣህሊ ሻም ይበሃሉ ማለት እዮም። ኣነቢ ዓለይሂ ሰላቱ ወሰላም ኣብቲ መበል ሰነ العاشرة وقيل في آخر السنة التاسعة፣ ኣብቲ መጨረሻ ናይ ታሽዓይ ዓመት ሂጅራ ዝገበሩሉ ኣነቢ ዓለይሂ ሰላቱ ወሰላም ቀቅድሚ ሞቶም ንሙዓዝ እብኒ ጀበል ቃዲ ኮይኑ፣ ከምኡ ድማ ሙዓልም ክኸውን፣ ከምህር፣ ከምኡ እውን ዳዕያ ኢለላህ ንክኸውን ልኢኾሞ ማለት እዮም። ينوب عن رسول الله صلى الله عليه وسلم في المهمات፣ ኣብቲ ኣገዳሲ ዝኾነ እሙናት ዝኾኑ ፍልጠት ዘለዎም ኣነቢ ዓለይሂ ሰላቱ ወሰላም ይልእኩ ነይሮም። እዚ እውን እንታይ የረድኣና? ኩላ ግዜ ዳዕዋ ዝገብሩ ኣብ ዝተፈላለየ ቦታ ብሕክማ ናብ ረቢ ስብሓንሁ ወተዓላ ናይ ረቢ ሸርዒ ደዘኻኽሩ ኩላ ግዜ ክብገሱ ከም ዘለዎም ማለት እዩ። ከምኡ እውን ሙዓዝ እብኒ ጀበል ብልጫ ኣለዎ። እቶም ሰሓበት ነቢ ሰለላሁ ዐለይሂ ወሰለም እቲ ሓደ ካብቲ ሓደ በብናታቶም ብልጸታት ነይርዎም። ሙዓዝ እብኒ ጀበል እዚ ፍቱው ዝኾነ ናብ ረሱል፣ ከምኡ ድማኒ ኣዕለም ቢልሓላል ወልሓራም፣ ሓላልን ሓራምን ፈላጥ ዝኾነ ካብዛ ኡማ እዚኣ ንዕኡ ንሙዓዝ እብኒ ጀበል ልኢኾሞ ማለት እዮም ናብ የመን። ሕጂ ክልእክዎ ከለዉ ያ ሙዓዝ ኢሎሞ፣ እዚኦም ትኸዶም ደለኻ፣ ኣህለል ኪታብ እዮም። እዚ እንታይ የረድኣና ማለት እዩ? እቲ ዳዕዋ ክትገብር ከለኻ መን እዮም ኩነታት ናታቶም እውን ከተጽንዕ ኣለካ ማለት እዩ። እዞም ኣህለል ኪታብ እዚኣቶም፣ ኩላ ግዜ ኣብ ሸርዒ ኣብ እስልምና ኣህለል ኪታብ ክበሃሉ ከለዉ ኣልየሁድ ወነሳራ ማለት እዩ። سموا أهل الكتاب لأن الله أنزل عليهم التوراة والإنجيل። ተውራትን ኢንጅልን ዝወረዶም እዮም። ተውራት ናብ ሰይድና ሙሳ ወሪዱ፣ ኢንጅል ድማኒ ናብ ሰይድና ዒሳ ወሪዱ ማለት እዩ። فسموا أتباع الرسولين بأهل الكتاب። ንሙሳ ተኸተልቲ ኢና ዝብሉ፣ ከምኡ ድማኒ ንዒሳ ተኸተልቲ ኢና ዝብሉን ኣህል ኪታብ ተባሂሎም ማለት እዩ። ንሳቶምን ካብቶም ወሰኒን ጣዖት ደምልኹን በዚ ይፍለዩ ማለት እዮም። لأنهم يؤمنون بالرسل። ገለገለ ኣለዉ ንፀሓይ ዘምልኹ፣ ንኻሊእ ኣማልኽቲ ዘምልኹ፣ ብረሱላት ዘይፈልጡ፣ ጥራይ በቲ ናታቶም ሕጊ ደውፅዎ ዝኸዱ ኣለዉ። እዚኣቶም ግን ኣህልል ኪታብ ተባሂሎም ማለት እዮም። وفي هذا أنه يجب على الداعية معرفة حال المدعو። ኩነታት ናይቶም ዳዕዋ ትገብረሎም ክትፈልጥ ኣለካ። ርኢኻ ነቢ ዓለይሂ ሰላቱ ወሰላም ኣፍሊጦሞ እዚኣቶም ኣህልል ኪታብ እዮም ኢሎሞ። ዳሕራይ ንኹሉ ዳዕዋ ትገብረሉ ከከም ኩነታቱ ኣሎ። ድፈልጥ ተኾይኑ ማዕረ እቲ ፍልጠቱን ካብኡ ንላዕልን ሰኒቕካ ዳዕዋ ክትገብረሉ ኣለካ። በዓል ምዝነት፣ በዓል ስልጣን ተኾይኑ ድማ ንዕኡ እውን ዝግባእ ኣገባብ ኣዘራርባን ዳዕዋ ትገብረሉ መንገዲ ኣሎ። ካብ ዳዕዋ ዓዲ ተቋርጽን ኢኻ፣ ላኪን ንኹሉ ነናቱ ሜላታት ኣለዎ ማለት እዩ። ወሊሃዛ ኣላሁ ስብሓነሁ ወተዓላ ንሰይድና ሙሳ ከምኡ እውን ንሃሩን ናብ ፍርዖን ክልእኮም እንከሎ እንታይ ኢልዎም? ፈቁላ ለሁ ቀውለን ለይና፣ ህድእ ኢልካ ልምሉም ዝኾነ ዘረባ ተዛረቡ ተባሂሎም። ፈቁላ ለሁ ቀውለን ለይና ለዓለሁ የተዘከሩ ኣው የኽሻ፣ ገለ ተተዘከረ፣ ገለ ድማ ኸሽያ፣ ፍርሒ ረቢ ተሕደረ። ምኽንያቱ ኣላሁ ስብሓነሁ ወተዓላ ንዝኾነ ዓዛብ ኣየውርደሉን እዩ። መጀመርያ ግን መልእኽቲ ደብጽሑ እዩ ዝልእከሎም ማለት እዩ። ዝኾነ ትኹን ህዝቢ ኣላሁ ዓዘ ወጀል፣ ኣላሁ ዓዘ ወጀል ላ ዩዓዚቡ ቀውመን ሓታ ዩርሲለ ኢለይህም ረሱል። ልኡኽ ከይለኣኸ መቕጻዕቲ ኣይወርደሎምን እዩ። ዳሕራይ ልኡኽ ወሪዱ ኢቃመቱል ሑጃ፣ ሓቂ ምስ በርሃሎም፣ ነቲ ሓቂ እምብለይ ምስ በሉ፣ ዘዝተፈላለየ ዓዛብ ከም ናይ ሰይድና ኑሕ ዘውረደሎም ድዩ፣ ቀውሙ ሳልሕ ድዩ፣ እዚኦም ወሰን ደሓለፉ፣ ነልካ ፊርዖን ድማኒ፣ ኩሉ ብኣገባብ ገይሮም ሙዕጂዛ ናይ ሰይድና ሙሳ ኣርእዮሞ። እዚ ኩሉ ዝርእዩ እምብለይ ኢሉ ዓኒዱ ማለት እዩ። እኳ ደኣ ክቐትሎም ሃቂኑ ማለት እዩ። ረበል ዓለሚን ድማኒ ኣብቲ ባሕሪ ኣጥፊእዎ ማለት እዩ። ኢዘን ኣነቢ ዓለይሂ ሰላቱ ወሰላም ዱዓት ይልእኩ ነይሮም፣ ዳዕዋ ዝገብሩ። ንሙዓዝ ብኒ ጀበል ድማኒ ናብ የመን ምስ ለኣኽዎ፣ ኩነታት ናይቶም ኣብኡ ዘለዉ ምስ ነገርዎ፣ በየናይ ከኣ ክጅምር ከም ዘለዎ ሓቢሮሞ። እንታይ ኢሎሞ ነቢ ዓለይሂ ሰላቱ ወሰላም? ፈልየኩን ኣወሉ ማ ተድዑሁም ኢለይሂ ሸሃደቱ ኣን ላ ኢላሃ ኢለላህ። እታ መጀመርያ ዳዕዋ ትገብረሎም ኣብታ ላ ኢላሃ ኢለላህ ትኹን ኢሎሞ። ሃዛ ፊህ ተደሩጅ ፊ ዳዕዋ። እዚ እዩ እቲ ደረጃታት፣ እቲ መድረኻት ናይ ዳዕዋ ከምዚ እዩ ክኸውን ደሎ። ኣወል ሸእ መጀመርያ መበገሲኻ ዳዕዋኻ ኣብ ተውሒድ ክኸውን ኣለዎ። ወኣን የብዳእ ቢልኣሃም ፈልኣሃም። እቲ ቀንዲ እንታይ እቲ ጉድለት ተረኺብዎ ደሎ? ኣብ ተውሒድ ድዩ ተረኺብዎም ደሎ? መጀመርያ ተውሒድ ዳዕዋ፣ ተውሒድ ጉድለት ከለዎም ኣብ ካሊእ እንተ ደኣ ዳዕዋ ጌርካሎም ፋኢዳ የብሉን ማለት እዩ። ምኽንያቱ ተውሒድ ጽሩይ ምስ ኮነ ናይ ሓደ ሰብ ኣብ እምነት ካብ ሽርክ ዝረሓቐ እንተ ደኣ ኮይኑ፣ ስያሙ ድዩ ሰላቱ ድዩ ብድሕሪኡ ተቐባልነት ዝረክብ ማለት እዩ። وهذه طريقة الرسل أو أنهم أول ما يبدأون بالدعوة إلى شهادة أن لا إله إلا الله። እዚ እዩ እቲ መንገዲ ናይ ሩሱላት። ኣላሁ ዓዘ ወጀል እውን ዝልእኮም ዝነበሩ ነቢያት ብመጀመርያ መበገሲኦም ብምንታይ እዩ ነይሩ እንተ ደኣ ኢልካ፣ ኣብ ተውሒድ እዩ ነይሩ። ولهذا ربنا عز وجل እንታይ ኢሉ? ولقد بعثنا في كل أمة رسولا أن اعبدوا الله واجتنبوا الطاغوت። ርኢኻ? ንኹሉ ህዝቢ ልኡኽ ልኢኽናሉ ኢና ኢሉ ረቡና ዓዘ ወጀል። እዚ ኣብ ሱረት ናሕል ደላ፣ ولقد بعثنا في كل أمة رسولا أن اعبدوا الله ቀዳመይቲ፣ واجتنبوا الطاغوت። ንረቢ ጥራሕ ተገዝኡ፣ ካብ ጠዋቒት፣ ካብ ዘይረቢ ድማ፣ ካብ ኩሉ ድማ ንርሓቑ፣ ንኹሉ ሕቖኹም ሃብዎ ኢኹም። ሙቕቢሊን ናብ መን ጥራሕ ክትኮኑ ኣለኩም? ናብ ረቢ ጥራሕ ክትውጅሁ ኣለኩም ትብል። እዚኣ እያ ነይራ እታ መልእኽቲ ናይ ኩሎም ረሱላት። وكذلك ذكر الله عن نوح፣ ሰይድና ኑሕ ዓለይሂ ሰላም ዳዕዋ ናቶም ብተውሒድ እዮም ጀሚሮም። لقد أرسلنا نوحا إلى قومه فقال يا قوم اعبدوا الله ما لكم من إله غيره። ርኢኻ? ሰይድና ኑሕ መጀመርያ ዳዕውኦም يا قوم ኢሎሞም፣ ኣንቱም ህዝቢ፣ اعبدوا الله፣ ንረቢ ተገዝኡ፣ ما لكم من إله غيره፣ ብጀክኡ ካሊእ ኢላህ፣ ካሊእ ማዕቡድ ትግዝእዎ ካሊእ ኩሉ ባጥል እዩ፣ እቲ ሓቀኛ ዒባዳ ዝግብኦ ንረቢ እዩ ኢሉ ሰይድና ኑሕ ዝበሎም ዳዕዋ ዝገበሮ ረበል ዓለሚን ኣብ ቁርኣን ገሊጹልና ማለት እዩ። ካልኦት ከኒ ዓድ፣ أخاهم هود፣ ናብ ዓድ ተላኢኹ ዝኸደ ቀውሙ ዓድ ይበሃሉ፣ ነቢላህ ሁድ ተላኢኽዎም ከይዱ። እንታይ ኢልዎም? ርኢኻ እታ መንገዲ ናይ ኣንብያሲ ኩላ ሓንቲ ዓይነት እያ፣ ትኽ ኢላ ትኸይድ። ኣብታ ተውሒድ እያ ተርኪዝ፣ ኣብታ ላ ኢላሃ ኢለላህ። وإلى عاد أخاهم هودا قال يا قوم اعبدوا الله ما لكم من إله غيره። ርኢኻ ካብ ሰይድና ኑሕ ስጋብ ሰይድና ሁድ ክንደይ ግዜ እዩ ሓሊፉ? ሰይድና ኑሕ ما لكم من إله غيره ኢሎሞም። ከምኡ ድማ ሰይድና ሁድ ድማ እንታይ ይብሉ ኣለዉ? ማ ለኩም ምን ኢላሂን ገይሩህ። ወኢላ ሰሙድ ኣኻሁም ሳሊሓ። ነቢላህ ሳልሕ እውን ምስ ተለኣኸ ድማ እንታይ ኢልዎም? ያ ቀውሚ ዕቡዱ ላሃ ማ ለኩም ምን ኢላሂን ገይሩህ። ረኣይ በል፣ እታ ኣካይዳ ሓንቲ ዓይነት ኣካይዳ ከዱ ኣለዉ ማለት እዮም። ወኢላ መድየና ኣኻሁም ሹዓይባ። ሹዓይብ ዝተባሃለ ድማ ናብ መዳኢን ናብኡ ተላኢኹ ዝኸደ ድማ እንታይ ኢልዎም? ቃላ ያ ቀውሚ ዕቡዱ ላሃ ማ ለኩም ምን ኢላሂን ገይሩህ ወላ ተንቁሱ ልሚክያለ ወልሚዛን። ኣብ ሚዛን፣ ኣብ ስፍሪ ዓመፀኛታት እዮም ነይሮም። ላኪን እቲ ኣወል ዳዕዋ ዝገበረሎም እዕቡዱ ላሃ ማ ለኩም ምን ኢላሂን ገይሩህ ኢልዎም። መን ኣለኩም ብጀካ ረቢ ስብሓንሁ ወተዓላ? ኢዘን ርኢኻ ኣለኻ፣ እታ ዳዕዋ ሓንቲ ዓይነት ኣካይዳ ኣለዋ። ማ ለኩም ምን ኢላሂን ገይሩ ትብል፣ ኩላቶም ኢሎማ እዛ ዳዕዋ እዚኣ ክገብሩ ከሉ። ፈኩሉ ረሱል ኣወሉ ማ የብዳኡ ቢዳዕዋ የብዳኡ ቢሸሃደቲ ኣን ላ ኢላሃ ኢለላህ። ኩላቶም እኮ እዮም። ካብ ሰይድና ኑሕ ጀሚርካ ክሳብ መደምደምትኦም ነቢይና ሙሓመድ ዓለይሂ ሰላቱ ወሰላም፣ ማ ለኩም ምን ኢላሂን ገይሩ። ኣነቢ ዓለይሂ ሰላቱ ወሰላም መጀመርያ ያ ኣዩሃ ልሙደሲር ቁም ፈኣንዚር ምስ ተባህሉ፣ ኣብታ ጀበል ሰፋ ደይቦም፣ ኩሉ ሰብ ኣኪቦሞ፣ ዋ ሰባሓ ተባሂሉ፣ ቁሉ ላ ኢላሃ ኢለላህ ትፍሊሑ ኢሎሞም። ሊኣኑ እታ ድሕነት ትህበካ፣ ዓወት ትህበካ እንታይ እንተ ደኣ ተባሂሉ፣ እታ ተውሒድ እያ ማለት እዩ። ثم بعد ذلك يأمر ببقية أوامر الدين። ንሱ ምስ ወዳእካ ኢኻ ናብ ካሊእ ትሰግር። መጀመርያ ግን መበገሲኻ ግን ዳዕዋ ናብ ተውሒድ እዩ ክኸውን ደሎ። እንተ ደኣ ብኣንጻር ጀሚርካ ግን መጀመርያ ኣብ ካሊእ ትጽውዕ ኔርካ፣ ዳሕራይ ድማ ጸኒሕካ ድማ ናብ ተውሒድ ክትጽውዕ ተኾይንካ ገልቢጥካዮ ኣለኻ ማለት እዩ። ሊኣኑ እቲ ስራሓት ዝሰርሕዎ ብደይ ተውሒድ እንተ ደኣ ኮይኑ ተቐባልነት የብሉን ማለት እዩ። የብዳእ ቢልእሙር ኣልኣሃም፣ በታ ቀዳመይቲ ዝኾነት ትጅምር፣ ብድሕሪኡ ድማ ናብ ካሊእ ትሰግር ማለት እዩ። ላኪን እወ ሃረጻ ይህልዎም ይኸውን፣ ጉድለታት እውን ይህልዎም ይኸውን። ኣንታ ነዚ ቅድም ነዚ ጎዲልዎም ደሎ ንዕሞ ንኽዕድሞም ዳሕራይ ናብ ተውሒድ ተልካ ገልቢጥካዮ። እቲ ሃረጻ ዓብዪ ዘንቢ እዩ። እቲ መስተ ድሰትይዎ ዓብዪ ዘንቢ እዩ። ቅድሚኡ ግን ሽርክ ድዮም ድገብሩ ደለዉ? ካብዛ ሽርክ ቅድም ኣውጽኣዮም። ካብ ሽርክ ከይወጹ ከለዉ ካሊእ ኣዕማል እውን እንተ ተገደፉ ድዩ ወላ እንተሰርሑ ድዩ ኣይጠቕሞምን እዩ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ኣወል መጀመርያ ዳዕዋኻ ትገብሮ ኣብ ተውሒድ ይኹን ኢሎሞ። ኣብ ካሊእ ሪዋያ ኣላ፣ ክልተ ሪዋያት ኣለዋ። ኣብ ካሊእ ሪዋያ እንታይ ኢሎሞ? ኢላ ኣን ዩዋሒዱላህ፣ ኣብታ ስጋብ ተውሒድ ትገብሮ ኣብኣ ጻውዒት ግበረሎም ኢኻ ኢሎሞ ኣነቢ ዓለይሂ ሰላቱ ወሰላም። እዚ እንታይ እዩ ዘረድኣና ማለት እዩ? ፊ ሃዛ ደሊሉን ዓላ ዑሙም ሪሳለቲ ሙሓመድ ሰለላሁ ዓለይሂ ወሰለም። ኣወለን ዳዕዋ ናይ ረሱል ዓለይሂ ሰላቱ ወሰላም ያዕኒ ዓለሚ እዩ፣ ናብ ሓደ ውሱን ኣይኮነን። ኩሎም ርሱላት ክለኣኹ እንከለዉ፣ ሰይድና ዒሳ ናብ በኒ እስራኤል፣ ሰይድና ሙሳ እውን ካብ መስር ሒዞሞም ከይዶም ንደቂ እስራኤል፣ ናብ በኒ እስራኤል እዮም ተላኢኾም። ኩላቶም ኣንብያ ናብ መዳኢን፣ ናብቶም ህዝቢ ውሱናት እዮም ዝለኣኹ ነይሮም። ሰይድና ሙሓመድ ሰለላሁ ዓለይሂ ወሰለም ግን መብዑስ ኢለል ዓለሚ ኩሊ፣ ናብ ኩሉ ስለ ዝኾነ፣ ንሙዓዝ እብኒ ጀበል ዳዕዋ ክገብር ናብ የመን ልኢኾሞ። ከምኡ እውን ነቢ ዓለይሂ ሰላቱ ወሰላም ከተብ፣ ናብ ነጋውስ ይጽሕፉ ነይሮም ደብዳቤታት፣ ናብ ሂረቅል ዓዚመ ሩም፣ እቲ እምበራጦር ዓብዪ ዝነበረ ኣብ ሮማውያን ሄረቅል ዝተባሃለ፣ ናብኡ እውን ደብዳቤ ጽሒፎምሉ ነቢ ዓለይሂ ሰላቱ ወሰላም። ከምኡ እውን ከማ ከተባ ኢለል ሙቀውቀስ፣ ሙቀውቀስ ዝበሃል ድማ መሊክ ኣብ መስር ዝነበረ እዩ። ናብኡ ድማ ሚን ሙሓመድ ብኒ ዓብድላህ ኢላ ሙቀውቀስ፣ ሚን ሙሓመድ ብኒ ዓብድላህ ኢላ ሂረቅል ዓዚመ ሩም፣ ሚን ሙሓመድ ብኒ ዓብድላህ ኢላ መሊክ ኪስራ፣ መሊክ ኣልፉሩስ። ናብ ኩላቶም ደብዳቤታት ይልእኩ ነይሮም። እንታይ ድብል ማለት እዩ? ረቢ ሓደ እዩ፣ ናብኡ ጥራሕ ተመለሱ። ዒባደቱላሂ ዓዘ ወጀል፣ እዕቡዱላሃ ማ ለኩም ሚን ኢላሂን ገይሩ። ኢዘን ኣነቢ ዓለይሂ ሰላቱ ወሰላም ናብቶም ዓበይቲ ዝበሃሉ ነጋውስ መልእኽቲ ልኢኾም፣ ንሙዓዝ ብኒ ጀበል ልኢኾሞ፣ ከምኡ እውን ንኣቡ ሙሳ ኣልኣሽዓሪ ልኢኾሞ፣ ከምኡ እውን ንዓሊ ብኒ ኣቢ ጣልብ ክመጸና እዩ፣ ረዲየላሁ ዓንሁ፣ ናብ ፈትሒ ኸይበር መጀመርያ ዳዕዋ ክገብር ቅድሚ እቲ ውግእ ኣዚዞሞ። እዚ ኩሉ እዚ መጀመርያ ናይ ረሱል ዓለይሂ ሰላቱ ወሰላም ዳዕዋ እዩ ነይሩ። ናብ ኩሉ እዩ ድማ፣ ናብ ዝተወሰነ ኣይኮነን። ሊኣኑ ኣላሁ ዓዘ ወጀል እንታይ ኢሉ? ወማ ኣርሰልናከ ኢላ ካፈተን ሊናስ በሺረን ወነዚራ። ኣነቢ ዓለይሂ ሰላቱ ወሰላም ናብ ኩሉ እዮም ተላኢኾም። ካፈተን ኢለ ናስ። ተባረከ ለዚ ነዘለ ልፉርቃነ ዓላ ዓብድሂ ሊየኩነ ልልዓለሚና ነዚራ። ልልዓለሚና ነዚራ ንኩሉ እዩ። እዚ ዳዕዋ እዚ ኣብ ኩሉ ክበጽሕ ኣለዎ። ስለዚ ዳዕዋ ክንገብርን ናብ ኩሉ ከነብጽሕን መጀመርያ መበገሲ ናይ ዳዕዋና ድማ ተውሒድ ክኸውን፣ እንተ ደኣ ተውሒድ ጉድለት ኣሎ፣ ብድሕሪኡ ድማ ናብቲ ካሊእ ሸራኢዕ ናይ እስልምና ድማ ንክንዕድም፣ እዚ እዩ እቲ መጥሉብ፣ እቲ ኣብ ዳዕዋ ኣካይዳ ክኸውን ዘለዎ ማለት እዩ። እንሻ ኣላህ፣ ሓዲስ ሙዓዝ ብኒ ጀበል እቲ ተሪፉና ዘሎ ናቱ፣ ነቢ ዓለይሂ ሰላቱ ወሰላም እንታይ እንታይ ኣዚዞሞ፣ ንዑ እውን ኣብ ድመጽእ ክንርኢ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.